ሰላማት፣ ከመይ ትኾኑ? ከመይ ቀኒኹም? ደሓን ዲኹም? ሎሚ እውን ከምቲ ልሙድ ኣብዚ ማሕበራዊ ሚድያ ኣዘራረብቲ ዘለዉ ዛዕባታት ክንርኢ ኢና። ሲንግልካ ሰብ ሓዳርካ ሰብ። እሺ፣ ከምኡ እውን ተቃውሞ ሰራዊት ትግራይ ኣጠንኪሩ እንዳቐጸለ ይርከብ። ተጋዳላይ ነጊሩ መንግስቲ! ገደሊቶ! ገደሊቶ! እሺ፣ ከምኡ እውን መንገዲ ውቕሮ ተዓጽዩ። ትማሊ 4 ጥቅምቲ ተኸፊቱ ዝነበረ መገዲ መቐለ ውቕሮ ሎማዓንቲ 5 ጥቅምቲ እውን ኣብ ከባቢ ኣጉላዕ ብኣባላት ሰራዊት ትግራይ ተዓጽዩ ይርከብ። እሺ፣ ከምኡ እውን ንዓኹም ከዘናግዑን ከህድሱን ዝኽእሉ ቪድዮታት ተዘጋጅዮም እኒው። ቤተልሔም ከም ጓል ፈቐዶ ሶሻል ሚድያ እናኸደት ቶርክ ይገብሮ ይገብረለይ ነይሩ። ግዛዕ ዓዘር ቆዘር ወግዕታት ተወግዕላ። ምን ክነውግዕ ተኾይና ንሕና እውን። ሰበር ዜና ስለ ማርያም ነገር ኣምጽያ ለመንቲ። ኣፋትሑኒ እየ ዝብሉኻ ኣነ በቃ። ሓዳራ ሓዲጋ ፍቐዱ ዳ መስተ እያ ትዘር በቃ። ምሳሕ ይፍለጥ፣ ቁርሰ ይፍለጥ፣ ድራር ይፍለጥ። እሺ፣ እዚኦምን ካልኦቶምን ክንርኢ ኢና። ሰናይ ምክትታል። እሺ፣ እሺ። እሺ፣ ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻእኩም ናብዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና፣ ነዛ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሸር፣ ላይክ ብምግባር ድጋፍኩም ኣይፈለየና። ሌትስ ጎ። ይህንን ቪድዮ ብለህ ለቀቅ። ኣብዚ እኒኦ እንስሳ ትሪእዎ ኣለኹም፣ ላብ ጉድጓድ ብዙሓት ሰባት ላጓየዎ ይኣትዉ እሞ፣ ካብኡ ላሃለየ ብዙሕ እምኒ ይድውርሉ፣ ብዙሕ እምኒ ይሽንድሉ። ድሓር ምሟት ምስ ኣበዮም ተስፋ ቆሪጾም ይኸዱ እዞም ሰባት። እና እንታይ ገይሩ፣ በቲ ዝተደብረየሉ እምኒ ገይሩ ተደራዲሩ ንላዕሊ፣ ላብ ላዕሊ ይወጽእና የምልጥ ይኸድ ማለት እዩ። እና ደቂ ዓበይቲ ሕና ላብ ህይወትና ብዙሕ ፈተና፣ ብዙሕ ችግር፣ ብዙሕ ዝተፈላለየ ፈተናታት፣ ሰብ ተቐይም፣ መንቀኛ፣ ብዙሕ፣ ብዙሕ፣ ብዙሕ ኣብ ህይወትና ብዙሕ ፈተና ይመጸና ኢና ደቅኖ። ብኡ ክንወድቕ ተይኮነ፣ እቲ ፈተናታትና ኩሉ ብኡ ተንደርዲርና ናብ ላዕሊ ክንወጽእ ኢና ክንጥቀመሉ ዘለና። ልማሊ ተተመቺኩም ሼር ግበርሉ፣ ብፈተና ከይንወድቕ ንላዕሊ መውጽኢ ንግበሮ ልማሊ እዩ። ሰናይ መዓልቲ ደቂ። የስ፣ ትኽክል እዩ። ባይዘወይ ፈተና ሓደ ሓደ ግዜ ደረጃ እዩ ዝኾነና፣ ከም መሳልል ንጠቐመሉ። ሓደ መዓልቲ ምውጻእና ስለ ዘይቀሪ፣ ችግራትና ብምሉኦም ከም መሳልል ንጠቐመሎም። ኣይመስለኩም ደቁና? ደስ ዝብል ሓሳብ እዩ ከም ብግለይ። እስቲ ናትኩም ሓሳብ ድማ ኣብ ኮመንት ክርኢ እየ፣ ክጽበ እየ። ኣብ ኮመንት ኣቐምጡለይ ደቅኖ እና ንቕጽል። ሰካራም ሰበይቲ ትገብሮም ነገራት ብዙሓት እዮም ባይዘወይ፣ ግን እስቲ መጀመርያ እዚ ቪድዮ ንርእዮ። ኣነ ልለኹሲ ኣፋትሑኒ እየ ልለኹ ኣነ በቃ። ሓዳራ ሓዲጋ ፍቐዱ ዳ መስተ እያ ትዘር በቃ። ምሳሕ ከቢድ እዩ። ቁርሰ ይፍለጥ፣ ድራር ይፍለጥ። ፍቐዱ ዳ መስተ እያ ትዘርላ። ዋይ፣ ኣቲ ጓለይ፣ ቁሱር ዳ መስተ ልበሃልሲ እንታይ ኢኺ ትገብሪ ኣለኺ? እንታይ ኢኺ ትገብሪ ትኸዲ ኣለኺ? እንታይ እኒአኪ ለዝር ሓዳር እኮ ይጨለም። ገዛኺ ለይተላዕሊ፣ ሓዳርኺ ለይትኣሊ። እንታይ እኒአኪ ዳ መስተስ፣ እንታይ ኢኺ ትኸዲ? ኣረ ረዳያ ብደንቢ። ብሱሩሲ እንታይ ትገብር ትዘርላ ናብቲ ዳ መስተ? ላይክ ትእልሽ። በዓለገ፣ ነውራም በዓለገ። ረጃ፣ ካሊእ ስኢልካን? ንኣየ ክትእልሽ እሞ እስኻ ክትዛረብ፣ እስኻ ክትዛረብ በጭራሽ ኣየጥዕመልካን። ኣየጥዕመልካን ወድኖ። ኣይመስለኩምን? እንታይ እዩ ዝበሃል ዝኾነ ተገምጢሉኒ ዝበሃል ምስላ ድዩ ዘሎ? ጉድ እዩ። እስቲ ንቐጽል። ሰላማት፣ ብቪድዮ ኢና ንመለስ እሞ ኮመንት ካልእ ፎሎው። እሺ። ፈለው በልወን ደቅኖ። ሕልሚ ጓል ምዃን ድዩ ነይሩ ኣብ ከብዲ ድኖ ኮይኑ? ሓረስታይ ግዲ ዝዋለ። ክኾን እኒኦ። ክኸውን እኒኦ። ውንጨር ቁናን ገጠል ይመስል። ቁነካ ኢና በዓልና ረ። ኣይ ማርያም፣ እዛ ኮሜንት ጻሕፈት ግን ቁነን እያ። ጥር ኢላ። ና ቁነን ኣትያ። ላሞ ኢላ ትሰብ። ውይ፣ መዓረይ ደኣ እዛ ደርሆ። እዛ ደርሆ የዋ። መዓረ ኸ ደኣ እምበ ጓል ሰብ ሂበ እዩ ነይሩ ክበሃል ሲ ሓቂ እዩ። ክሳብ ሕዚ ሂበ የለያ። ከቢድ ኢኽን። ከበድቲ ጓላት ኢኽን፣ ስኽን እየን ባዕለን ተዳምቓ ዘለኽን። በስመ ኣብ። ዓዲ ኮይና ጠጠው ይብለ ዝለ። ዓዳ። ምስ ደቀስኩ ከይብህረር። እዚኣ እኮ ለይ ምድቃስ፣ ለይ ምድቃስ ተመልስ። ክልተ ጓላት ከይኾና ለሊት። ከይትርኢ። ብሎክ ጎል። ብቻ እዚ ቪድዮ ተተመችኩም ላይክ ግበሩ። በዓለገ፣ ነውራም በዓለገ። ብቻ እንደሁሌም ላይክ፣ ኮመንት ንትጽሕፉ ሰባት ብጣዕሚ ስለ ትምቹና ኢኹም። ኣይመስለኩም ደቂ እስቲ ንቕጽል። ተቆለቲ። ሰበር ዜና ስለ ማርያም ነገር ኣምጽያ። ለመንቲ እንጀራና ካብ ምልማድ ሓሊፎም ኣንስትና ሎሚዶምወን። ናዚ መፍትሒ ድማ ገዛኻ ቆሊፍካ ምውጻእ እዩ። ይሓይሽ። ዋ፣ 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 ዋ። ለማንታት እውን ጉድ እዩ። ጉድ እዩ። ጉድ እዩ ደቁ። እስቲ ንቐጽል። እስቲ ንስማዕዮ። ዋላ ኢድና እንተንህብ እውን ከጥፉና እዮም። ኣይግድ። ዋላ ኢድና እንተንህብ እውን ከይትርስዕዎ። ዋላ ኢድና እንተ ኣይ፣ ኣይ፣ ኢድና ንህብ ኢና ኸ ዝለ። ኣያ ስብሓት ነጋ እኮ ኢዶም ስለ ዝሃቡ እኮ እዮም ኣሜሪካ ከይዶም ዘና ኢሎም ይነብሩ ኣለዉ። ኣያ ዋና፣ እ? እዞም 10,000 ምናምን ዝኾኑ ብ2013 ዝተማረኹ እዞም ፎቶሾፕ እዮም ማራቶን እዮም ዝተባህሉ ሰባት። ንሳቶም ኢዶም ስለ ዝሃቡ እንታይ ግን እዮም ይነብሩ ኣለዉ። ኢዶም ዝሃቡ ተጋሩ ጀግና ክኾኑ ዝተታኾሱ ተኾይኖም ሓመድ በሊዕዎም ሞይቶም እምኒ ሓመድ ዘመዶም ኮይኑ። ስለዚ ምንባር እዩ ዝድለ። ካብ ሞይትካ ጀግና ትበሃል፣ ኢድኻ ኢድኻ ፍራሕ ተባሂልካ 5 ዓመት፣ 6 ዓመት፣ 7 ዓመት ጀግና ምዃን ይሕሽ። ሕዚ እዞም ኢዶም ዝሃቡ ተጋደልቲ እዞም 10,000 ፈራሓት ተባሂሎም መጀመርያ። ሕዚ ግን ጅግንነት ክሰርሑ ይኽእሉ እዮም። ካብ 2013 ክንደይ ዓመት እኒኣ? 5 ዓመት። ኣብ ውሽጢ 5 ዓመት ውሽጢ ብዙሕ ጅግንነት ክሰርሑ ይኽእሉ እዮም። ስብሓት ነጋ እኮ ህወሓት መስረታስ ኣብ መጨረሻ ሰዓት እኳስ ኢዱ ሂቡ እዩ። ስለዚ ንሕና ኢድና ንህብ ኢና። ኣይ፣ እየ! ዋላ ኢድና ሂብና ኣይሓድግና፣ ኢድና ንህብ ኢና። ምንባር ኢና ንደሊ። ነቕሒና ኣና፣ የይ፣ የይ። እሰይ። ብቻ፣ ብቻ፣ ብቻ ዘለኩም ሓሳብ ሕዚ እውን ኣብዚ ቪድዮ ኣብ ኮመንት ክትህቡ ትኽእሉ እዮም ደቅኖ። እስቲ ንቐጽል። ጎረቤትና ነይራ። ሓንጎፋይ። ኢና ናሃለና ኣብ ዓራትስ። ሓንጎፋይ ባ። እንታይ እዩ? ዛና ቀደም ሰይትኻ። ሃ? እንታይ ኢኻ ትፈላለኻ? ዛና ቀደም ሰይትኻ ብምንታይ ኢኻ ትፈላለኻ? እወ። እንታይ ኣትወኪ? ሓሊፉ እኮ እዩ በቃ። ነባሪት እያ። ለይትእመንስ። ኮይና ዘይትእመን። ዋ፣ እንታይ ድያ ገይራ ማእዘ ደይ ምእማን ሓዲገያ መሲልኩማ? እሺ። ዓዲ በፂሐ ክመፅእ ኢላትኒ። እወ፣ እሺ ኢለ ሰዲደያ። ካብ ከምኡ ኢለ ምስ ሰደድኽዋስ፣ ጎረቤትና ነይራ፣ ሓንቲ ምስኣ ሃሪስና ናሃለና ኣብ ዓራትስ፣ ተመሊሳ ይመፀት ኢዳ። እ? እ? ወረካሎ! ኣመልካ ድዩ ትነግራ ኣለኻ? ተጋገኹ፣ ሓቂ እየ ተዛሪበ። ኣመልካ ድዩ ሓቀኛ ሰብ ባይዘወይ ብጣዕሚ ኣብ ህይወቱ ደስተኛ እዩ። ብዙሕ ግዜ ይመስለኒ፣ ይመስለኒ ከም ሓሳብ እዩ። ምኽንያቱ ብዙሕ ነገር ኣየጨንቖን። ብዙሕ ነገር ሓሰውቲ ብነብሶም ኣይቆስሉን፣ ቁስናት ኣይኮኑን። ይመስለኒ እዚ ኢለ ክሓስቦ ከለኹ። እና ናትኩም ሓሳብ ኮመንት ይጽበየ። ንቐጽል። ኣታ ወንኪ ተወኪለኺ? ካበይ ገዛ ንቐይርና፣ ምስዘን ጎረቤት ተባኢሰ እየ። ለለ እንታይ ደናኺ እዩ? ነዚ ደኣ ኣባዲ መርዓስ ንስኺ እያ ንቐደም እተይ ንስኺ ተዓብዪ ኢለናኒ። ኣቲ እዚ ድሞ የውኪክሎ? እዋ፣ ኣነ ድየ መዓበይካ ትርሓስ ንኣሚት? ይይ፣ ቀደማኻ ወዳት። ኣቲ ንሕና እኮ ቅድሚት ንምንታይ እኮ ኢና ንደፋፋእ? ናይ መርዑት ምግብያ ተገና ኢልና። ናይ ሎሚ ጓላት ግን ግርምቢጥ። ለለ እኮ እንትን ለናኒ እየን። ኣይ፣ ናይ ኸስ በዚሑ። ለለ እንታይ እኒ ለናኺ? ሓደ ቆልዓ ኢድና ክሕጸበና ምግስ ንቐደም ንዓ ኣሕጽባ፣ ንሳ ትዓቢ ኢለንኦ። እሰይ፣ ጽቡቕ ገበራኺ። ማለት፣ ኣነ ዓባይ ድየ ኮይነ? ኣረ ዓባይ ለይ ገልጸኪ ሲኢልኺ ጠርጋግ ኣረጊት እምበይ። ወይ፣ ጽናሕ በሊ ከርእየካ እየ። በሊ ጽንሒ፣ ኣነ ከርእየኪ፣ ጽንሒ። ኽዲ ናብ ወለድኺ። እንታይ ክገብር? ምስ ወለድኺ ቁልዕነት ትወዲ። ከቢድ እዩ። ከቢድ እዩ ነገር ደቅኖ። ከቢድ እዩ ነገሩ። ከቢድ እዩ ነገሩ። ቆልዓ ምእታው እዚ እዩ ትርፉ። እም? ቆልዓ ምእታው እዚ እዩ ትርፉ። የስ፣ ቆልዕነት ክወዲ ከምፂ። ድሕሪኡ ተርክብ ዲኺ ሓዳር ኣይተርክብን፣ ካሊእ ጉዳይ እዩ። ንቐፅል። ሃሎ። ጫት። ኣማን ዶ? ሰላም ኣማን ዶ? ከመይ ኣለኺ? ቅሒሙ እዩ ባይዘወይ። ኣለና፣ ኣለና፣ መርቂኑ ፈጣሪ እዩ። ይመስገን። ደሕና ዲኺ? ኣቲ ጫት ላቕሓም ክድፈሰኺ ቆልዓ ክወዳ? ጫት ጓልና ላቕሓም ማርያም፣ ዝፈሰኺ ቆልዓ። ንኮ ብዝሩ። ዳሕራ ካብ ዝርና እዩ። ኣይ፣ ኣማኻይ ደታ የብምርቃና ድገበርና እዩ ንግራ ኣይታውፅእ ምስጢር። ኣይ፣ ደበይል ኾዲ ድኹም እንተኒ ኮናነ። ናታ ዘረባ እዩ ዝኾን ዘሎ እዚ። ኣፈርኻኒ። ኣትየ ኖርማል ዳኸነ እንታይ ንዳፍረኪ? ኖርማል እኮ እዩ፣ ኖርማል ጓል እኒአ። እንታይ እኒአ ድሕፍረኪ? እሞ ከይደ እማ ሃመይ ንምርቃና ገለ። ንምርቃና ድነኻ ህዝኻ? ዋይ ወላዲተይ። ከይትብልኒ። ንመን ኣፍቒርኺ? እየመጣሽ ተኝ። እሞ ሓሪፍ እያ። በዓለገ፣ ነውራም በዓለገ። የመጣሽ ተኝ። ኧረ በጃኻ፣ ካሊእስ የብልካን? ካሊእስ ትብሎ የብልካን? 10ይ ወዲእኻ መምህር ምስ ኮንካ ትገብሮም ነገራት። እዚ ቪድዮ ሓቢርና ንርእዮ። እሺ፣ ናይ ሎማዓንቲ ክላስና እዚ ይመስል ነይሩ። ናጋ 20 መፅሓፍ ተሸኪምኩምወን ትመፁ። ሓንቲ መመኽነይታ ክሰምዕ ኣይደልን። ኣቲ ቆልዓ እስኺ ሕደግኒ። ሕደግኒ ጨጓራይ ብደቀይ ዝቃፀል ባኹም ክውስኽ ኣይደልን። ሕደግኒ። እሞ ቲቸር፣ 20 መፅሓፍ ካበይ ክነምፅእ? ዋ፣ 20 መፅሓፍ ነይተሃውና ዶ 20 ሒዝና ንመፅእ? ስልኳስ ሙሉእ ሰይተሃውና እዩ፣ ትሽዓተ መፅሓፍ ኢና ተሂብና። ኣቤል፣ ከመይ ምዝራብ ጀሚርካ? ኣነ ብ1994 ዕለት 7 ወርሒ 8 ትግርኛ መምህር ነይረ፣ የስታውስ እየ። ንስኻ ንዓይ መፂኻ ትቕልደለይ? ዘምፅኻ ኣምፂኻ ተምፅእ። ተረዲኻኒ? ካብ ጎረቤት ለሚንካ እስካብ ገለ፣ እንዲያውም መጀመርታ እቲ ብሰንኩ ንዓኻ እየ ቼክ ትርእይዎ ኣለኹም፣ ፅሒፈልኩም እኒኹም። ናጋ መልስዎ ትመፁ። ተረዲኻኒ ወዶ? ቲቸር፣ እሞ ወይ ኣብነት ስርሐልና እሞ ናጋ ብኡ ተደሪኽና ሰሪሕና ንመፅእ። ንባዕለይ ከይንበብኩ ከመይ ገይረ ይርደካ? ናጋ ኣንቢበ እየ። ከቢድ እዩ፣ ባይዘወይ፣ ዘይተማሃረ ሰብ ክምህረካ። እዛ ናይ ትማሊስ፣ ቁፅሪ 5 ከይተረደአትኒ ምስራሕ ሰሪሐያ እንድየ፣ ግን ንሳ እስኪ ብደንብ ኣረዲእኺ ትሰርሕለይ። ክንደይ ድያ መፂኻልካ? ሸሞንተ መፂኣትለይ። ከመይ ገይራ ሸሞንተ መፂኻልካ? ሸሞንተ። ተደዊላ። ሰዓት ኣኺሉ። ተደዊላ። ሰዓት ኣኺሉ። ናጋ ምልሰልካየ። ሰዓት ኣኺሉ። ናጋ ምልሰልካየ። ከቢድ እዩ። ከቢድ እዩ ደቅኖ። ዘይተማሃረ ሰብ ከምህረካ ብጣዕሚ ከቢድ እዩ። መሕዘኒ እዩ። ከብድኻ ይቆርጥ፣ ከብድኻ ይበልዕ። እስቲ ንቐጽል። ቤተልሔም ከም ጓል ፈቐዶ ሶሻል ሚድያ እናኸደት ቶርክ ይገብሮ ይገብረለይ ነይሩ። ግዛዕ ዓዘር ቆዘር ወግዕታት ተወግዕላ። እዚ ምንም ክነውግዕ ተኾይና ንሕና እውን፣ ጌቾ። መዓት ዝውግዐኒ እዩ። ናይ ጌቾ ሽዱሽተ ዙር እንደምን ኢኻ ይሰርሕ ኣሎ። እስቲ ንርእዮ። መበል ሸውዓይ ከም ቅዱስ ያሬድ ክምልአላ ኢልካ እጢኻ ካሊእ ሸውዓተ እኒኤካ ትብል ዓይነት ግለሰብ እዩ። 14 እዚ ኢማጂን ምግባር ፍሉጥ ኣይኸብድ እዩ። ካሊእ እንትን ይብል ይውረደለይ። ሜዳ ድና ክንወርድ፣ ሜዳ ድና ክንወርድ፣ ምንም ክንስማዕማዕ ኣይከኣልናን። ምንም ካሊእ ትብሎ ነገር ተሃልዩ ምንም ብሕጊ ኾነ ብሚድያ ፊት ንፊት ተጋኒና ምንም ክነዋግዐሉ ዝንኽእለሉ ምዃንና ክሕብር ይፈቱ። ክሕብር ይፈቱ። ባይዘወይ እቲ ቆልዓ ኣክቲንግ 100 100 ኣይግብኦን ትብሉ? ይግብኦ እዩ። ብእውነት ይግብኦ። እስቲ ንቐጽል። ሰላም ዶ ዶክተር ጎጆ? ባህላዊ ዶክተር። ሰላም፣ ማጅላን ይበሃል። እሞ እንታይ ነይሩ? ኣይ፣ ቅድሚ ኸዚ መጠ ነይረ ኣጋጣሚ እዛ ሽላ ልወሰዳ ፍረ ነብሲ። እዛ ምሸት ሰኺረ፣ እዛ ምሸት። ሽላ። ፈሊጠካ ኸዚ። እሞ ሞሊኻ ድያ እሞ ለለ? ኣይ፣ ምምላቕ ገለ ኣይኮነይ። እቲ ምምላቕማ። ታማ፣ ታይማ ተፈጢሩ ኢለ ኣነ ኣይትሸንኻ። ገጢምካዮ ድዩ መሊስካ ነይሩ? ናምታይ ዲኻ ገጢምካለይ ዶክተር? ብዙሕ ሳዕቤን እኒኦ። ሳዕቤን? ኣብ ሰብ ዝተፈጠረ ሳዕቤን እኒኦ። ስጋ ስጋ የብለን ኣሎ፣ ብዙሕ ነገር፣ ብዙሓት ጸገማት እኒኦ። ንኣድጊ ገጢሙሉ ብቻ ከይኾን፣ ንኣድጊ ብቻ ገጢሙሉ ከይኾን። ብለይ ይዘር፣ ብለይ ምኽንያት ይዘር ኢለ ጽርግያ ጽርግያ። እሞ ኣጋጣሚ ኮይኑሲ፣ ና ሰብማ ወዲአ እየ ነይረ። ና ሰብ ወዲአሲ፣ ና ካልእ እየ ገጢመ ሰዲደካ። ና ካልእ? እወ፣ ወዲአ እኮ እየ ኮይነ፣ ና ሰብማ ወዲአ ነይረ ኣጋጣሚ። ድሩእ ሓደ እግረይ ሓፍላ በልኩ እኮ እየ ልሸን ኣለኹ። በዓለገ፣ ነውራም በዓለገ። ናይ ባህሊ ሕክምና ዘምፅኦ ችግር እዚ እዩ። ባህላዊ ሕክምና ዘምፅኦ ችግር እዚ እዩ። ብልክዕ ግን ደስ ዝብል ሕክምና እኒኦ እንድዩ፣ ከይነነኣእሶም ምእንቲ እየ ደቅኖ። ግን በብዝሓ ችግር እዩ ዘምፅእ። በብዝሓ ችግር እዩ። ኣይመስለኩምን ደቅኖ? እስቲ ኣብ ኮመንት ሓሳብኩም ሕዚ እውን እንዳቐመጥኩምና እንዳቐፀልና። ወይ፣ ችሪ ኒኺ ደነዝ፣ ምስ ሰላ እዩ እዚ። ዋ፣ ኣታ ስኻ ባ ደነዝ? ሰላም። ሰላም። እሺ፣ ሎማዓንቲ እንትን ክሓተኪ እየ፣ ምስ ሰላ ክሓተኪ እየ። ኣነ ይጅምሮ፣ ንስኺ ትውድእዮ ማለት እዩ። እሺ። እሺ፣ ጨለ። ካብ ጉይ መዓል ዳሽ። ካብ ጉይ መዓል። መን ኢሉ? ክሳድ ምሓዝ። ማለት? ወይ ማለት፣ ወይ ጉድ። ዶክተር ተኾይኑ ዓንቃጽ ሰበይቲ ከምዛ እያ። ንኽውዕል ክነግሮ። ዓንቃጽ። ተኾይኑ እውን ካብ ልጎይ ፖሊስ ጣብያ ንኽውዕል ክነግሮ ኢለ ኣነስ። ዋ፣ ኣቲ እንትን ምሰላ እዩ፣ ተረዲእኪ ድዩ? ምሰላ ለለ ስራሕ ገለ የድልየ። ካብ ጉይ መዓል ዳሽ በቃ፣ እዚ ዝምሰላስ ወዲ እዮ፣ እዛ ዳሽ መድያስ። ኣታ ሓወይ፣ እሞ መን እዩ ክሳድ ምሓዝ። ንገረኒ እሞ ክመኽሮ። ዋ። ዋ፣ ችዲ ኒኺ ደነዝ፣ ምሰላ እዩ እዚ ባ። ኣታ ስኻ ባ ደነዝ፣ ችዲ ባዕልኻ ዘይትፈልጦስ ደንቆሮ። ምንም ክበር ኣይከኣልን። ምንም ክበር ኣይከኣልን። ደንቆሮ ጓል ኣይተጋጥምካ። ገገማ ጓል ኣይተጋጥምካ። ነግረም ጓል ኣይተጋጥምካ። ካብዚኦም ኩሉ ይምሓረና። ኣሜን በሉ። ኣሜን። ኣሜን በሉ። ኣሜን። እስቲ ናብቲ ዝቕጽል መደበይ ክወስደኩም ደቅኖ። እንትርፊ ስድራ ስውኣት፣ ምኽንያቱ ስውኣት ተሰዊኦም እዮም፣ ዕላማኦም ሰብ ዝሰኣነ ሰብ እዩ እዚ። ሶ ስለ ዝተሰውኡ ስምዕዎ። ስድራ ስውኣት ዝግበር ኩሉ መዳያዊ ሓገዝ፣ ኢንክሉዲንግ መጠሻ መሬት ዝቃወም ዝኾነ ይኹን ትግራዋይ የለን። ተሃልዩ እውን ሕጋዊ ኣይኮነን፣ ሞራላዊ እውን ኣይኮነን፣ ሰብኣዊ እውን ኣይኮነን። ሶ እቲ ካሊእ ኣካል ጉድኡ ኣሎ፣ ኣካሉ ዘይተጎድአ ይኹን፣ DDR ዝወፀ ይኹን ዘይወፀ ይኹን፣ ካብ መጠሻ መሬት ምዕዳል ጀሚርካ ኩሎም ናይ ቀበሌታት ረብሓታት፣ ናይ ምምሕዳር፣ ናይ ጣብያታት፣ ናይ ከተማታት፣ ናይ ክፍለ ከተማታት፣ ናይ ዞባታት ረብሓታት ጠጠው ኢሉ ኩሉ ተጋዳላይ ኣብ መኸተ ከድህብን ድሕሪ መኸተ ድማ ዝግብኦ ረብሓታቱ ብስነ ስርዓት ልዕሊ እቲ ካሊእ ናይ ሕብረተሰብ ክፍሊ ንኽግበረሉ ተዝግበር ዝሐሸ እዩ ዝብል ውልቃዊ ርድኢት ኣለና። እምነተይ እውን ንሱ እዩ። ዝኾነ ይኹን ተጋዳላይ ብDDR ይውፃእ፣ ብDDR ዘይወፀ፣ ኣካል ጉዱእ ይኹን ኣካል ጉዱእ ናይቲ ሓወይ ዘረባስ ንእሽተይ ቂር ስለ ዝበለኒ እሱ ይሓቅ ስለ ማለትሲ፣ ሕዝስ እንታይ እዩ ማለት እዩ? ሓደ ሰብ ዘረባስ ጭካነ። ሕዚ ኣነ ዝገርመኒ ደስ፣ እዛ ትግራይ ትኸውን መንግስቲ ንተጋዳላይ ዘይኮነስ ንመን እዩ? ኣነ ብጣዕሚ ዝገርመኒ እሱ እዩ። እንድዒ፣ ንዓልና ጥያቄ እዩ ወደይ። ዓብዪ ጥያቄ ዝኾነና ነገር እሱ እዩ። ኣሶ ኮፍ ኢሎም፣ ክቡር ህይወቶም ኮፍ ኢሎም። ምንም፣ ምንም፣ ምንም ጸገም የብሉ። ሕዚ ተሓቱ ዘረባ ንእሽተይስ እሱ እዩ ማለት፣ ሕዞም ሰባት ግቡኦም ፈፂሞም ካብ ሓዊ እዮም ተሪፎም። ተረፍ ሞት እኮ እዮም እዞም ተጋደልቲ። ተረፍ ሞት እዮም። ሕዚ እንደገና ካልኣይ ናብ መኸራ ተኣትዉ፣ ናብ ውግእ ተኣትዉ፣ ብድሕሪኡ እንደገና ምስ ተመለስኩም ክትወሃቡ ዝግበአኩም፣ ከምኡ እዩ ክወሃቡ ዝግበኦም ሓሳብ ኣሎ። በቃ ንእሽተይ ሰከዕ ዝበልና እዩ፣ ሰከዕ ዝበልና እዩ ትብል ማለት መሬት እሞ በቃ ደሞ ድሓር ክወሃበና ንእሽተይ እንታይ እዩ ከምኡ እዩ እዚ ነገር። ስጋይ ናይ ረብሲ ላብ ዝኾነ ነገር ይኸዲ ከምዚ ትኸዱ ንኸድ እምበር ንምለስ የለን። ንኸድ እምበር ንምለስ የለን። እስ ናብ ውግእ ኣቲኻ መከራ ኣቲኻስ ዝምለሱ ምዃኖም መረጋገፂ ተረኻ ድሕሪ መኸተ ብኩሉ ክወሃበሎም ትብል ኣለኻ። ኣረ ከመይ ጌርካ? ማለት ወይ ንስኻ ወይ ካልኦት እቶም ዓበይቲ ክምለሱ። ኣታ ወደይ ኣብ ኲናት ዘይወዓለ በሊሕ እዩ። ሕዚ ከምዚ ኢልካ ምስ ተመለሰ፣ ናብ ውግእ ምስ ኣተወ ምስ ተመለሰ፣ ርሕሚ ኣካል እዩ፣ ስሩ እዩ፣ ዝመኸተ መኸተ ዝበሃል እዩ፣ መኸተ መኸተ እዩ። በቃ ከም ዘይተርፍ እዩ እኮ ከትልኻ። ኣብ ዝሓለፈ ነገርካስ እንደገና ሕዚ ይቐርብ ትብል ኣለኻ። ጸጊሙና እዩ፣ ስድራ እኒኦ፣ ቤተሰብ እኒኦ፣ ህይወት እኒኦ። ሕዚ እንድሕር ሃልዩ ኮይኑስ ወይ ከዓ ምስ ዝምልከቶ ኣካል ተረዳዲእኻ እዚኣቶም ዘይኮነ ነገርስ እንታይ እዩ? መሬት ይኹን፣ ዝኾነ ጥቕማ ጥቕሚ ይኹን፣ ተስ ምስ ናይ ተረዳዲእኻ፣ ተስ ምስ ካልእ ተረዳዲእኻ፣ እንታይ ጸገም ንብል እዩ ዝወሃቡ? ክወሃቡ የብሎም ይኽእል። መጀመርያ ኣብ ኩናት ክኣትዉ ኣለዎም ክትብል። ብሓቂ እኮ ሰብ ስኢኑ። ሰብ ዝሰኣነ ሰብ ክበሃል ሲ ብጣዕሚ እዩ ውሕዱ እዩ ተቓሉ እዚ። ብጣዕሚ እዩ ዝውሕዱ፣ ይንእሶ እዩ። ኣይመስለኩምን ደቅኖ? እስቲ ኣብዚ እውን ዘለኩም ሓሳብ ኣብ ኮመንት ብሰፊሕ ትገልጹ ትኽእሉ ኢኹም። እዚ ኢለ ደቅኖ ናብቲ ዝህልውን ኣዘራረብን ዝኾነ መደብ ክወስደኩም። ሰራዊት ትግራይ ወይ ድማ TDF ብናይ ባዕሉ ክዳን፣ ብናይ ባዕሉ ጫማ፣ ብናይ ባዕሉ ስንቂ ዝተጋደለ ሰራዊት እዩ። ሶ እዚ ሰራዊት እዚ ድማ ኣብ ሰላም ወፂኡ መሃያና ጥቕማ ጥቕምና ይወስኸልና ብዝብል ሰላማዊ ዝኾነ እንቅስቃሴ ገይሩ መንግስቲ ይሓትት ኣሎ። እናቐፀለ ይርከብ እውን ኣብ ኩለ ከባቢ ኣብ ንብረት ይኹን ተካ ተስፋይ ቀፂሉ ኣሎ። ሓደ ሓደ ሰባት እኒኦኹም ግን ፖለቲከኛታት በሃልቲ ናብ ናይ ግሊ ረብሓኹም ክትቀይሩ ትምክሩ ኣለኹም። እዚ ነገር እዚ ድማ ሰላማዊ ዝኾነ ጥያቄ ንመንግስቲ ጠይቑ እኒኦ። ካብ መንግስቲ ድማ ፍታሕ ንፅበ ኣለና። ሰራዊት ብገንዘብ ደሊልኹም ንኽፈርስ ወይ ድማ ኣብ ልዕሊ መራሕቱ ዓመፅ ንኽለዓል ትፅዕሩ ኣለኹም ሰባት ድማ ኣይሳቕዕልኹምን። ኣብዚኣ ትግነ ኢድ ድማ ብሕጊ ከም ትጥየቕ ክነተሓሳስብ ንደሊ። የቐንየለይ። እሺ ቤተሰብ፣ ናብቲ ህልውን ኣዘራረብን ዝኾነ ጉዳይ ክወስደኩም። ተቃውሞ ሰራዊት ትግራይ ኣጠንኪሩ እንዳቐጸለ ይርከብ። እስቲ ብዛዕባኡ እውን ዝወፀ ቪድዮ እኒኤና ጋብዘኩም። ተጋዳላይ ለይረ መንግስቲ! ገደሊቶ! ገደሊቶ! ሕቶ ተጋዳላይ ብስነ ስርዓት ይመለስ፣ ጥቕምና ይተሓለወልና፣ መሰልና ይከበረልና ኢሎም ኣርሚ 33 ገረዓልታ መካናይዝድ እንግዲህ ሎማዓንቲ ዕለት 4 ኣብ ከተማ ሓውዜን ሰላማዊ ሰልፊ እናገበሩ እዮም ዝርከቡ። ሕዚ ንርከበሉ ቦታ ኣብ ከተማ ሓውዜን ቀላቕል እዩ። እንግዲህ ተጋዳላይ ነውሪ ኣለዎ፣ ነውሪ ኣለዎ፣ ነውሪ ኣለዎ። ሰራዊት ትግራይ ተግባር እምበር፣ ተግባር እምበር ዘረባ ኣይደልን፣ ዘረባ ኣይደልን። መዓልታዊ ሕሸት፣ መዓልታዊ ሕሸት። ይኣክል፣ ይኣክል። ኣይትሸውድና፣ ኣይትሸውድና። ነውሪ ኣለና። ብ4000፣ ብ4000። ኣይንዕሸዊ፣ ኣይንዕሸዊ። ያው ከምቲ ዝሰማዕኹም ይመስል እዚ ቪድዮ፣ ተቃውሞ ሰራዊት ትግራይ ኣጠንኪሩ እንዳቐጸለ ይርከብ። እሺ፣ ከምኡ እውን መንገዲ ውቕሮ ተዓጽዩ ይበሃል ኣሎ። ትማሊ 4 ጥቅምቲ ተኸፊቱ ዝነበረ መገዲ መቐለ ውቕሮ ሎማዓንቲ 5 ጥቅምቲ እውን ኣብ ከባቢ ኣጉላዕ ብኣባላት ሰራዊት ትግራይ ተዓጽዩ ይርከብ። እቶም ሕቶ ተጋደልቲ ናይ መንግስቲ ኣካል በዓል መፂኡ ሕቶና ይስምዐና ዝብል ከም ዝኾነ ተፈሊጡ ኣሎ። ጀነራል ማሾ በየነ ከዛርቦም ዋላ እንተፈተነ ናይ መንግስቲ ኣካል ባዕሉ ከዛርበና ኢና ንደሊ ዝብል ሓሳብ ከም ዘቕረብሉ ንምፍላጥ ተኻኢሉ ኣሎ። እሺ ቤተሰብ፣ ከምቲ ዝረኣኹሞ ይመስል እቲ ቪድዮ፣ ዘለኩም ሓሳብ ኣብ ኮመንት ክትህቡ ትኽእሉ ኢኹም። እዚ ለቤተሰብ ናይ ሎሚ መደብና እዚ ይመስል ነይሩ። ብኻሊእ ቪድዮ እስካዕ ንራኸብ፣ በብዘለኹም ይመችኹም። እዚ ቪድዮ ዝተመችኩም ሳብስክራይብ ምግባር ኣይትረስዑ፣ ኣይትረስዑ። ይመችኹም። ሸር፣ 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 ኣሰይ፣ ሸር፣ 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 ላይክ።